ሰላም ሰላም፣ ኣብ ምሉእ ኩርናዓት ዓለም ዘለኹም ኤርትራውያን ኣሕዋተይ። መለይ ቢንያም ጓል 9 ዓመት ናይ ካንሰር ሕማም ሓሚማ ስለ ዘላ፣ እቲ ነቲ ሕክምና ዝኸውን ወጻኢታት ከኣ ኣዝዩ ስለ ዝበዝሐ፣ ካብ ዓቕሚ ወጻኢ ስለ ዝኾነ፣ ስድራ እውን ዓቕሞም ስለ ዘይኮነ፣ ስለዚ ኤርትራውያን ኣብ ሙሉእ ዓለም ፍሉጣት ስለ ዝኾንና፣ ብምትሕግጋዝ ፍሉጥ ስለ ዝኾነ፣ ስለዚ ናትኩም ምትሕግጋዝ ኣይፈለየና። ስለቲ ምትሕግጋዝኩም ከኣ ኣዚና ነመስግን። እሞ ኩላኹም ክቡራት ኣብ ደገ ትነብሩ ኣሕዋትና ኤርትራውያን፣ ብሓፈሻ ኩላኹም ደቂ ሰባት ዘበልኩም ማለት እዩ፣ ጓልና መለይ ቢንያም ብሕማም፣ ብርቱዕ ሕማም ትሳቐ ስለ ዘላ፣ ብሕክምና መገዲ ድማ ኣብ ደገ ከይዳ ክትሕከም ስለ ዝበሉና፣ እቲ ዓቕሚ ከኣ ካብ ዓቕሚ ንላዕሊ ስለ ዝኾነ ከኣ፣ ኩላኹም ከምቲ ነፍሲ ወከፍ እዋናት ተሓጋገዙና፣ ነዛ ጓልና እዚኣ የኢድኩም ከተበርክቱላ ብኽብሪ ንጽበየኩም ኣለና እሞ፣ ሓገዝኩም ኣይፈለየና። ብትገብሩልና ኩሉ ነገራት ከኣ ኣዚና ኢና ነኽብረኩም። ሰላም ሰላም ክቡራት ተኸታተልቲ፣ ብፍላይ ከኣ ተኸታተልቲ ኤርትራውያን ኣሕዋትና ማለት እዩ፣ ኣኣብ ዘለኹሞ ነዚ ዝበሃል ዘሎ ሰሚዕኩም ክትሕግዙና፣ ማለት ጓልናን ሓፍትናን መለይ ቢንያም ብሕማም ካንሰር ተጠቒዓ ስለ ዘላ፣ እቲ ዝበሃል ዘሎ ገንዘብ ድማ ንወለዳ ይኹን ንስድራ ቤታ፣ ንኹሎም ኣብ ከባቢኣ ዘለዉ፣ ካብ ዓቕሞም ንላዕሊ ስለ ዝኾነ፣ ኩላትና ድማ ኢደይ ኢድካ ኢልና ክንሕግዞም፣ ከምኡ እውን ብጸሎት እዚ ተሰሪሑ ዘሎ ቪድዮ ከኣ ናብ ኩሉ ሰብ ንኽበጽሕ ሼር እናገበርኩም ክትሕግዙና ብልቢ ይምሕጸን ማለት እዩ። ኩሉ ግዜ መጺና ከምዚ እናበልና ኢና ነሸግረኩም እሞ፣ ንሕና እውን ናብ ንኸዶ የብልናን። በብዓቕምኹም ክትሕግዙና ድማ ይላቦ ማለት እዩ። ሕራይ ዝኸበርኩምን ዝተፈተኹምን ኣሕዋት ኤርትራውያን፣ ከምኡ እውን ካልኦት ፈተውቲ፣ ሎሚ ብሓደ ህጹጽ ጉዳይ እየ መጺኤኩም ዘለኹ። ከምቲ ኩሉ ግዜ ብስነ ጥበብ እንመጾ ከምኡ ኣይኮነን። መለይ ቢንያም ትበሃል ጓልና ብናይ ደም ካንሰር ሓሚማ ኣብ ሓደ ኣዝዩ ህጹጽ ዝኾነ ኩነታት ትርከብ ኣላ። ኣብዚ ሜዲካል ቦርድ ተባሂላ ኣላ። ህጹጽ ስለ ዝኾነ እዚ ጉዳይ እዚ ከዓኒ፣ ብህጹጽ ዋላ ካብ ኣዘራርባይ እውን ትርእይዎ ኣለኹም። ነዛ ቆልዓ እዚኣ ንምድሓን ኩሉ ሰብ ኢደ ኢድካ ይብል ኣሎ። ኩላህና ከዓ ኣብ ውሽጥን ወፃእን ዘለና ኢደ ኢድካ ኢልና፣ ከምዚ ኩሉ ግዜ ዝበሃል 50 ለሚን ንብዙሓት ዝብል ምስላታት ዘሎ፣ ምስላ ዘሎ፣ ብኸምኡ ከዓ ኩላህና ኣብ ልዕሊ እዛ ቆልዓ እዚኣ እጃምና ጌርና ናይ ኣምላኽ ስራሕ ሰሪሕና ናብቲ ናይ ህፃንነት ግዜኣ ወይ ከዓ ምስ መሰቱኣ ተፃዊታ ክንሪኣ በዓል ሙሉእ ተስፋ እየ። ንስኻትኩም ድማ ኩልኹም ከምቲ ኩሉ ግዜ እትገብርዎ ኣብ ልዕሊ እዛ ቆልዓ ዓቢ ነገር ግበሩ። ኣምላኽ ኣብዚሑ ይባርኸኩም። ንተውፅዎ ኩሉ ነገር ከዓ ይተክኣልኩም። ስለዚ ሓቦ ንበል። በቃ መለይ ጓልና ከዓኒ ናብ ትምህርታን ናብ መሳቶኣን ክትምለስ እግዚኣብሔር ኣምላኽና ፍቓዱ ይኹን። ሰላም ኣብ ኩሉ ኩርናዕ ዓለም ትርከቡ ኤርትራውያን ኣሕዋትና። ህፃን ጓልና መለይ ቢንያም ብናይ ካንሰር ሕማም ተጠቂዓ ኣዝዩ ህፁፅ ዝኾነ ናይ ሕክምና ነገር የድልያ ኣሎ እሞ፣ እቲ ቤተሰብ ከኣ ነቲ ሕማም ክፍውስ ዓቕሚ ስለ ዘይብሉ፣ ኣብ ዘለናዮ ኮይንና ክንተሓጋገዝ በዚ ኣጋጣሚ ለበዋይ የቕርብ። ኤርትራዊ ተሓጋጋዛይ እሞ ነዛ ህፃን እዚኣ ንምድሓን ኩላትና ኢደ ኢድካ ንብል። ተኣማመን ኢኻ ከም ትሕግዙ። Thank you። ሰላም ሰላም፣ ኣብ መላእ ዓለም ዘለኹም ኣሓትናን ኣሕዋትናን ክቡራት ኤርትራውያን፣ ሕጂ ክብለኩም ደልየ ዘለኹ ህፃን መለይ ቢንያም ዝተባህለት ጓል 9 ዓመት ብላድ ካንሰር ኣጋጢምዋ ስለ ዘሎ፣ ኣብዚ ሰዓት እዚ ኸኣ ህጹጽ ረድኤት ስለ ዘድልያ ዘሎ፣ ክቡራት ኣሕዋት፣ ኣብ ዘለኹሞ ኣብ መላእ ዓለም ኩላህና ኤርትራውያን ኣሕዋት ምትሕግጋዝ ባህልና እዩ እሞ፣ ብህጹጽ ስለ ዝኾነ እቲ ሓገዝ ኣብ ዘዘለኹሞ ኮንኩም ዓዓቕምኹም ከምቲ ኩሉ ግዜ ንገብሮ ንተሓጋገዞ። ነዛ ህፃን መለይ ቢንያም ትበሃል ጓልና ናይ ጽባሕ መጻኢ እንታይ ትኸውን ውጽኢት ካብ እግዚኣብሔርን ካባኻትኩምን እዩ እሞ፣ ሓገዝኩም ኣይፈለያ እየ ዝብል። የቐንየልና ክቡራት ኣሕዋት፣ በብዘለናዮ ንተሓጋገዝ። ፕሊስ፣ የቐንየልና። ሰላም ሰላም፣ ኣብ መላእ ዓለም ትርከቡ ህዝቢ ኤሪትራ፣ ጓልና መለይ ቢንያም ጓል 9 ዓመት ኮይና ኣብ ብብላድ ካንሰር ተጠቒዓ ኣብ ሕማቕ ኩነታት እያ ትርከብ ዘላ። ስለዚ ኣዝዩ ህጹጽ ህጹጽ ዝኾነ ሓገዝ የገድስ ኣሎ። እቲ ተሓቲታቶ ዘላ መጠን ገንዘብ ድማ ኣዝዩ ልዑል ስለ ዝኾነ እታ ስድራ ቤት እውን ድምጥን ኣይኮነን እሞ ኤሪትራውያን ኣሕዋተይ ኣኣብ ዘለኹሞ ሃሊኹም ዓዓቕምኹም እእጃምኩም ክትገብሩ በዚ ኣጋጣሚ እዚ ንላቦ ኣለና። ሰላም ኣብ ኩሉ ኩርናዕ ናይ ዓለም ትርከቡ ኤርትራውያን፣ ፈተውቲ ኤርትራውያን ኣሕዋትና። ጓልና መለይ ቢንያም ከቢድ ናይ ጥዕና ጸገም ኣጋጢምዋ ንወጻኢ ሃገር ከይዳ ንክትሕከም ቁሩብ ኣቦኣ ከኣኒ ናይ ፋይናንሻል ጸገም ስለ ዘጋጠሞ ኩላህና ኢደይ ኢድና ኢልና ነዛ ህጻን እዚኣ ብህይወት ቀጺላ ጽባሕ ንግሆ ጽቡቕ መጻኢ ንክህልዋ ነዛ ህጻን ኢደይ ኢድ ኢልና ንተሓጋገዝ። የቐንየለይ። ሰላም ሰላም ኩልኹም ኣብ መላእ ዓለም ዘለኹም ኩላትኩም ኣሕዋት፣ ህጻን መለይ ቢንያም ኣብዚ ሕጂ እዋን ብናይ ደም ካንሰር ትሳቐ ስለ ዘላ ዓቕምና ንሓግዛ፣ ገንዘባዊ ሓገዝ ስለ ዘድልያ ዘሎ ንሓግዛ። ኣብ ትሕቲ ፈጣሪ ካብ ምሕረት ከውርደላ ኩላትና ንልምን። ሰላም ኣብ ኩሉ ኩርናዓት ዓለም ትርከቡ ግዱሳት ኣሕዋት። ሓፍትና መለይ ቢንያም ብናይ ደም ካንሰር ትሳቐ ብምህላዋ ስድራኣ እውን ልዕሊ ዓቕሞም ስለ ዝኾነ ደገ ከይዳ ንክትሕከም ፋይናንሻሊ ልዕሊ ዓቕሞም ስለ ዝኾኖም ኩላትና ዘዝግባኣና ነንኽእሎን ክንሕግዝ ንላቦ። የቐንየለይ። ሰላማት ክቡራት ኣሕዋት፣ ከመይ ትኾኑ? ኣብ መላእ ዓለም ትርከቡ ክቡራት ኤርትራውያን፣ ርሑስ ሓድሽ ዓመት፣ መባልዕትና ዘበነ ሰላም ዝኸውን ግዜ ይግበረልና። ካብ ዘለናዮ ብሰላም ንጥርነፈሉ እዋን ይግበረልና። ጥዑም ዜና ሒዝና ይመጻናን ኣጋጣሚ ጓልና መለይ ቢንያም ኣብ ከቢድ ስቓይ ትርከብ ኣላ። ስለዚ ከምቲ ንቡር ኩሉ ግዜ ንተሓጋገዞ ንሓድሕድና፣ እዛ ቆልዓ እዚኣ ጽቡቕ መጻኢ ዘለዋ ህጻን እያ። ከምቲ ኩላትና ንጎዮ፣ ከምቲ ኩላትና ኣብ ዝብጻሕ በጺሕና ኢልና ንሓስቦ፣ ኣብ ከምኡ ክትበጽሓልና ምእንቲ በብዝከኣለና ንተሓጋገዝ፣ ካብ ዘላቶ ስቓይ ነውጻያ። የቐንየልና።